نآمن بسلاسي ونغني لسلاسي ونسجد لسلاسي በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሰብ ካብ አፍ እግዚአብሔር ብዝወፅእ ኩሉ ቃል ደአምበር ብንጌራ ጥራይ አይነብርን እዩ። እዚ ምግበ ምእመናን እዩ። ምግበ ምእመናን ብቤት ትምህርት ሰንበት ደብረ ብርሃን ቅድስት ሥላሴ ዕዳጋ ሐሙስ አስመራ ተዳልዩ ኣብ ዲቢኬኤስ ቲቪ ዝቐርብ መንፈሳዊ መርሓ ግብሪ እዩ። ኣብዚ መርሓ ግብር ትምህርቲ ቅድስት ቤተ ክርስቲያን፣ ታሪኽ ቅድስት ቤተ ክርስቲያንን ቅዱሳንን፣ ትምህርቲ ሓዘል መንፈሳዊ ትረኸታትን ወግዕታትን ይመሓላለፍ። ሰናይ ምክትታል። ምዕራፍ 1 ታሽዓይ ክፋል ዓብይ ግብሪ ገይሩለዩ። ድንግል ማርያም እቲ ሓያል ዓብይ ግብሪ ገይሩለዩ ብምባል ነኪር ነገሩ በእንቲአኪ ሃገረ እግዚአብሔር ኦ ከተማ እግዚአብሔር ብዛዕባኺ ዘደንቕ ነገር ክበሃል እዩ ዝተባህለ ብዛዕባኣ ምዃኑ ኣረድአት። ቅድስት ድንግል ማርያም ንኣይ ገይሩለዩ እስመ ገብረ ሊተ ኢላ ብቓል ምስጋና ዝተዛረበት ኣብኣ ዝገበሮ ዓብይ ግብሪ ብዙሕ ስለ ዝኾነ እዩ። ኣብ ውሽጣ ዝተፈጸሙ ዓበይቲ ተኣምራት ብዙሓት እዮም። ማር ቅዱስ ኤፍሬም ሶርያዊ ድንግል ንፈጣሪኣ ወለደቶ ንሱ ድማ ንኣዲኡ ፈጠረ፣ ድንግል ወለደቶ ለገባሪሃ ወለሊሁ ፈጠረ ወላዲቶ ከም ዝብል ፈጣሪ ንምውላድ ምብቃዓ ኣብ ድንግል ዝተገብረ ዓብይ ግብሪ እዩ። ብዘይ ዘርኢ ሰብኣይ ምጽናስ ካልእ ዓብይ ነገር እዩ። ሃይማኖት አበው ዘቅዱስ ኤፍሬም ምዕራፍ 47 ፍቕዲ 2። ቅዱስ ኤፍሬም ደጊሙ ቃል እግዚአብሔር ብኣእዛና ኣትዩ ብማህፀና ተጸንሰ ከም ዝበለ ብቓል ጥራይ ዝጸነሰት ብዘይካ ድንግል ማርያም መን ኣላ? ኣብ ጊዜ ምውላዳ ድማ ከይተጻዕረት ወለደት፣ ሕማም ሕርሲ ከይረኸባ ወዲ ወለደት ዝብል ቃል ዝተፈጸመላ ንሳ ጥራይ ነበረት። ትንቢተ ኢሳይያስ ምዕራፍ 66 ፍቕዲ 7። ድንግል ማርያም ብዘይ ቅልውላው ምውላዳ ንምግላጽ ኦርቶዶክሳዊት ተዋህዶ ቅድስት ቤተ ክርስቲያን ብመሰረት ስርዓት ኣሰኣላ ቅዱሳና ሳእል ስእሊ ልደት ጎይታ ክሰኣል እንከሎ ድንግል ማርያም ኣብ ዝወለደትሉ ቦታ ደቂሳ ኣይትስእልን እያ። ተነጊሩ ዘይውዳእ ዓብይ ግብሪ እግዚአብሔር ኣብ ልዕሊኣ ኮይኑ እዩ። እግዚአብሔር ዓበይቲ ተኣምራት ገይሩሎም ካብ ዝተባሃለሎም ቦታታት ንላዕሊ ኣብ ልዕሊኣ ዝተገብረ ነገር ኣዝዩ ዓቢ። ምኽንያቱ ካብ ዓበይቲ ተኣምራት ኩሉ ዝበልጽ ተኣምር ኣብ ልዕሊኣ ተፈጺሙ እዩ። እተን ተኣምራት እንታይ እየን እንተኢልና እዚአን ዝስዕባየን ብዘይ ዘርኢ ጽንሲ ከመይ ዝበለዩ፣ ብዘይ መሕረሲት ምውላድ፣ ብዘይ ጻዕርን ማሕተም ድንግልና ከይተለወጠ ምውላድንከ ከመይ ዝበልዎ ነገር እዩ። ወሶበሂ ትብየ ምንት እማንቱ ተኣምራት ኣነሂ እብለከ ይእዝየ ምንቱ እቱ ጽንስ ዘእንበለ ሕማም ወዘእንበለ ይማስን ድንግልናሃ ከም ዝብል ቅዱስ ዮሐንስ ኣፈወርቅ ንሄሮድስ ብዛዕባ ምውላድ ጎይታ ንስተዛረቡ መምህራን ኣይሁድ ከምዚ ኢሉ ይሓቶም። ኦ ኣይሁዳዊ እስከ ንገረኒ ድንግል ዝወለደቶ መን እዩ? ንሄሮድስ ከም ዘረዳእኻዮ ንዓይ እውን ኣረዳእኒ። ንስኻ ግን ንኣይ ኣይትነግረንን ኢኻ፣ ንኡ ግን ክቐትሎ ኢልካ ነገርካዮ። ስለምንታይ ንኡ ክሰግድ ዘይትነግረኒ ኢሉ ከም ዝተዛረበ እግዚአብሔር ኣብኣ ዝገበሮ ዓብይ ግብሪ ክስገደሉ ዝግባእ ዘደንቕ ተኣምር እዩ። ካልእ ኣብ ልዕሊ ድንግል ማርያም ዝተገብረ ዘደንቕ ነገር ኣደነትን ድንግልናን ብሓደ ኣብኣ ምርካቡ ክኸውን እንከሎ ድንግል ክንሳ ካብ ኣጥባታ ጸባ ምጥባው ካልእ ዘደንቕ ነገር እዩ። ቅዱስ ኣባ ስኑትዩ እስመናሁ ድንግል ኮነ ዘታውህዝ ሃሊበ ምስለ ድንግልና
ወዝንቱ ግብር ይትለአል እምልቡና እጓለ እምህያው እስመ ልማዶ ንሰ ለአንስት እያውህዛ ሃሊበ ዘእንበለ ሩካቤ ብእሲ እነሆ ድንግል ምስ ድንግልናኣ ጸባ ተውሕዝ ኮነት። እዚ ነገር ካብ ኣእምሮ ሰባት ዝረቐቐዩ ከመይ ኣንስቲ ምስ ሰብኡተን ከይተረኸባ ጸባ ኣየፈልፍላን ኣየውሕዛን እየን። ሃይማኖተ ኣበው ዘቅዱስ ስኑትዩ ምዕራፍ 109 ፍቕዲ 19 ስሙ እውን ቅዱስ እዩ፣ ምሕረቱ ድማ ንውሉድ ወለዶ እዩ። ድንግል ማርያም ስም እግዚኣብሔር ቅዱስ እዩ በለት። ንኻልኦት ፍጡራን ቅዱስ ኢልና ቅድመ ኣስማቶም ቅዱስ ዝብል ቃል ወሲኽና ቅድስናኦም ንምስክር። እግዚኣብሔር ግን ስሙ ባዕሉ ቅዱስ እዩ። ቅዱስ ማለት ዝተፈለየ ዝኸበረ ዝተመስገነ ማለት እዩ። ስም እግዚኣብሔር ካብ ካልኦት ኣስማት ዝተፈለየ እዩ። ስሙ መጸውዒ ስም ወይ ከዓ ስመ ተጸውኦ ጥራይ ኣይኮነን። ስሙ ተጸዊዑ ድውይ ይፍወስ፣ ሙት የተንስእ፣ ስሙ ንኣጋንንቲ የንቀጥቅጥን የርዕድን፣ ልቢ ኣምለኽቲ ጣዖት ከም ስምዒ የምክኽ። ከምቲ ድንግል ማርያም ስሙን ቅዱስ እዩ ዝበለት ንስሙ ብእምነት ዝጽውዑ ዝቕድስ ስም እዩ። ስሙ ዝጽዋዕ ስም ጥራይ ዘይኮነ ኩሉ ብርኪ ዝሰግደሉ ስም እዩ። ስም እግዚኣብሔር ብኸንቱ ንዝጽውዕ ድማ ካብ በደል ዘየንጽህ እዩ። ብፍርሃት ንስሙ ክብሪ ይኹን ኢሉ ንዝጽውዕ ሰብ ግን ይቕሬታ ዝህብ እዩ። ወአጽናዐነ በእንተ ስምከ ቅዱስ፣ ምእንቲ ስምካ ኢልካ ኣጽናዐና ኦ ጐይታ ንዓና ኣይኮነን ምእንቲ ስምካዩ እናተባህለ ዝልመነሉ ቅዱስ ስም እዩ። ቅድስቲ ድንግል ማርያም ብምቕጻል ነቶም ዝፈርህዎ ምሕረቱ ንውሉድ ወለዶ እዩ ኢላ ብዙሕ ምሕረት እግዚኣብሔር መስከረት። እግዚኣብሔር ንውሉድ ወለዶ ምሕረት ይገብር ማለት ከመይ እዩ? ሓደ ሰብ ብሰንኪ ኣቡኡ ኣባሓጉኡ ቅድሚኦም ዝነበሩ ወለዶኡ ብኸመይ ምሕረት ክረክብ ይኽእል? ሓደ ኣቦ ክሳብ ንደቂ ደቁ ዝበጽሕ ምሕረት ብኸመይ ከጽንሕ ይኽእል? ክሳብ 7 ክሳብ 10 ክሳብ ወለዶ ክምሕረ ዝብላ ቃል ኪዳናት ከመይ ዝበላየን? ቅዱሳት መጻሕፍቲ ተማሂራ ዝዓበየት ቅድስቲ ድንግል ማርያም ምሕረቱ ንውሉድ ወለዶ እዩ ቅድሚ ምባላ ቅድሚ ዘመናት ባዕሉ እግዚኣብሔር ነቶም ዝጸልኡኒ ክሳብ 3ን 4ን ወለዶ ሓጢኣት ኣቦታት ናብ ደቆም ዘምጽእ ነቶም ዘፍቅሩንን ትእዛዘይ ዝሕልውን ከዓ ክሳብ 1000 ወለዶ ምሕረት ዝገብር ኢሉ ተዛሪቡ እዩ። ኦሪት ዘጸአት ምዕራፍ 20 ፍቕዲ 5 ክሳብ 6 ዋላ እኳ እግዚኣብሔር ክሳብ 70 ወለዶ ይምሕር እዩ ክበሃል ንምእማን እንተተሸገርና ንሱ ግን ምሕረቱ ክሳብ 1000 ወለዶ ከም ዝበጽሕ ብቓሉ ተዛሪቡ እዩ። እዚ ድማ ምሕረቱ ልዕሊ ኣእምሮና ምዃኑ የረዳእና። ንመቕጻዕቲ ክኸውን ከሎ ክሳብ 40 ወለዶ ይቐጽዕ፣ ንምሕረት ግና ክሳብ 1000 ወለዶ ይምሕር። እዚ ድማ መዓቱ ዝረሓቐ ምሕረቱ ድማ ዝበዝሐ ኣምላኽ ምዃኑ የርኢ። ብሓቂ ምሕረት እግዚኣብሔር ካብ ቁጣዓኡ ኣዝዩ ይበዝሕ። ምሕረቱ ንዘለኣለም እዩ ተባሂሉ ዝምስገን እግዚኣብሔር ቁጣዓኡ ግን ንዘለኣለም ኣይኮነን። ቁጣዓኡ ግን ንቅሩብ ጊዜ እዩ፣ ሞገሱ ግን ንሙሉእ ዘመን እዩ። ቁጣዓኡ ንዘለኣለም ኣይዓቁርን ዝብሉ ቃላት ነዚ የብርሁ። ትንቢተ ኤርምያስ ምዕራፍ 3 ፍቕዲ 12 መዝሙረ ዳዊት ምዕራፍ 30 ፍቕዲ 5 ምሕረት ናብ ውሉድ ወለዶ ክበጽሕ ዝኽእል ኣብ መሓርነት እግዚኣብሔር ብተወሳኺ ከዓ ውሉድ ወለዶ ዝተባሃሉ ሰባት ብመገዲ ኣቦታቶም ክኸዱ ከለዉ ጥራይ እዩ። ኣቦ ምሕረት እግዚኣብሔር ሓጢኣት ትሰርሕ ነፍሲ ባዕላ ትመውት፣ ውሉድ ሓጢኣት ኣቦኡ ኣይስከምን፣ ኣቦውን ሓጢኣት ውሉዱ ኣይስከምን። ጽድቂ ጻድቕ ኣብ ርእሱ እዩ፣ ሓጢኣት ሓጢኣተኛ ድማ ኣብ ርእሱ ይኸውን ኢሉ ከም ዝተዛረበ ብናይ ወለዶም መገዲ ጽድቂ ምጓዓዝ ዝኽእሉ ኩሎም ምሕረቱ ንውሉድ ወለዶ እዩ። ትንቢተ ሕዝቅኤል ምዕራፍ 18 ካብ ፍቕዲ 1 ክሳብ ፍቕዲ 20 ማርያም እመብዙኃን ማርያም እመብዙኃን እመብዙኃን እመብዙኃን
ነአምን በስላሴ ወንገኒ ለስላሴ ወንሰግድ ለስላሴ